سلام كمي تكونوا كلكم تخاتلت نايزي channel دكتور تسفى ألمي نلومي كنزرارب اللي حاسب الزلخور استي بزعبا وقعي لبيو إذا حمام زي كبابي 16 مليون هزبي أبقتشن 10 مويتهم ويكا حدا قنيازو كان حمامي بتاعم بزح سبي تغتل هاندا بتمت أنا قرك أسلا زغنة أبقزيو انت زي تحكي مدما ناب دخام دبي وقع مرو ستروك مالتي ودكت ناي استفلالي كفالات أكلاتنا كهوني خل كمتي كلاتنا زي نسحتو لبي حانت خابتو من هيوتنا أقدستي كابزخونو أكلاتيا سرحة دما دمنا مولو أكلاتنا نبعلاون كي ترفه ننبساون كي ترفه مالتيو مش انقعي كبابي 100 الشح جزي نمعالتي توقع بيكا أهرمت لبي علنا انتي لكم سي قرمكم هون بتعام أدن نغيت زغنة كفال أكلاتيا مهنياتوس سرحة أبكبد دينا خلنا يتجمر قانا كي وزعنا خلنا تجمر كسعبي هيوت زلنا دما سرحة نحن تدقيق ولا تكونون أي تقوارزني حدا اوان اوبريشن ويكا متبحتنا يلبخ تقبر كلها تالبي ولا خاب أكلات وتيان كلا أي تقوارزني كسع وحز دم نابقى بقى أمحلف كسع زي قوارزة نسادما أي تقوارزني سلازي لومي بزعبا وقع لبي خنزرار بينا وقع لبي بحال كله مايكارديال انفاركشن بحال بإنجليش حادة وبزحات كبابيتات نايتي جوادا نايتا لبنا بجوادا تتسرحت يا زقومتها سلازي حادة ويقال خفالات كابت نايتي جوادا وخول أير مقبن كسئن كله وي أكسجين كوحدون كله زخونه يكون معقات نايمت ندب مزاقاتم شعو وقع لبي كقات من نايخيلي مالتيو لك عم تقول لك على أكلاتنا نساوم تحمم مالتها تالبس نبعلا دم سلازد ليا نبعلا أكسجين ويكا أير سلازد ليا مو أزنا جرزن دحر بزخوني يكون مغنيات دحر تقاريتو بمعقات سبحديو بمبزح سبحديو ببزح كالا مغنياتات نتدع تعاقيتو نسادما كتحمم تجمر مالتي حجي قايلة خابتت أنكتات كان رينا انكتات نايزي شامبوكو دم لبي بسبحي مسعبت ويكاأتي شامبوكو بسنكي مبزح سبحي ناتسبب خير سامود أتخعبت كله ويكاأني تجوادات ناي لبنا ناقا جفا وينا بزح خير كله عبقال حمامات لبي ببزحي كاب مش انقوع زتلعله كاب بزح سرح زتلعله تجفيا قال لي زوم ببزحي اكسرسايز دقبرو ويكا زوم كبيد نقرات زي العلو كبيد تاشم إذا كل جماعتنا أكلاتهم قلملا نبملؤ لغتش انقوع تالبي ناقجفت سلا تخيل تجوادات النابزح سلا تخيل شعوون نخم حدقة قاط مخيل مصباب تي عابي متني دم أورتا زبهال زعابي متني دم كاب لبي زبقس السو أورتاي السو دحرنا تبب خيدو خا تي ناب كل أكلاتنا بفلاي دما ناب لبي زبتصح أكسجين سلازي واحد زي يعني هاسيا خيليو لعول سقط دم زهلونا دما زوين حدا خابت تنكيو بزعبا سقط دم لعول سقط دم كتفلتو تدليو سبات أبتا زحالفت فيديوناتي تخاتاتلو أو بعمق زبالة مقدي تزراريبنا لنا مالتيو إزي كم أولو كله إزيهم تنكتات زياتو من كله وقن نابقو زكال عن حدقاتات قنالو انتايو تناو زكال عن حدقاتات بخمي مغنياتنا ناو نبتح تحريلنا دما عدمه حدا وسانا نقريو عدما زحمام زي زبزح اوان اب كبابي 5 كساب 6 عدما زلو سبات يزرع ببزح مالتي وكن اب كالوت ون كرا ايكلن مالت ايكونن يرأيو كن زبزح اب 5 كساب 6 عمد زلو ايو
ዝረአ ሃንደበት ክመፀካ ይኽእል እዩ ኣቐዲምካ ግን ፈሊጥካዮ ተጠንቂቕካ ኣለኹ ትፀንሕ ይግባእ ማለት እዩ ንደቂ ተባዕትዮ ብብዝሒ የጥቅዕ ካብ ንደቂ ኣንስትዮ ላዕሊ ሽጋራ ዘትክኹ ሰባት ከዓ ብፍላይ እዚ ነገር ዝኸጥቅዖም ይኽእል ምክንያቱ እቲ ሽጋራ ምስታይ ነቲ ኦክሲጅን ደረጃ ኣብ ኣካላትና ዘሎ ብጣዕሚ ስለ ዘውሕዶ ልቢ ከዓ ይውሕዳ ስለ ዘሎ ማለት እዩ ምዕባስ ናይ ሳምቡእ ዘለዎም ወይ ከዓ ኩል ተባሂሉ ዝግለጽ ወይ እውን COPD ተባሂሉ ብእንግሊሽ ዝግለጽ obstructive pulmonary disease ዝበሃል ማለት እዩ እዚ ሕጂ ከዓ ንባዕሉ ብሰንኪ ብዝሒ ሽጋራ ምስታይ ንነዊሕ ዓመታት ብምስታይ እቲ ሳናቡእ ከምቲ ዝድለ ነቲ ደም ኦክሲጅን ኣሰኪሙ ስለ ዘይሰዶ እታ ልቢ እኩል ኦክሲጅን ኣይትረክብን ወይ እውን ካልእ ኣካላት እውን ከምኡ ማለት ማዕረ ማዕሪ ኣካላዊ ምንቅስቃስ ዘየዘውትር ሰብ እንድሕር ኮይኑ እውን ከምኡ እታ ልቢ ትሽገር እያ እዚ ከዓ ስብሒ ክእከብ ይኽእል ብዙሕ ነገር ኣሎ ብተወርሶ ካብ ወለድና ከዓ ምናልባት ወለዲ እንተደኣ ልቢ ሕማም ነይርዎም ኮይኑ ናይ ልቢ ሕማም ነይርዎም ኮይኑ ብከምኡ መገዲ ካብ ናብ ውሉድ ክሓልፍ ይኽእል ኣመጋግባና ከምቲ ዝበልናዮ ስብሒ ዝበዝሖ ምግቢ ወይ ዘይቲ ዝበዝሖ ምግቢ ጠስሚ ዝበዝሖ ምግቢ ብዙሕ ከምዚታት ኣመሰለ ድሕር ቀፃሊ ንነዊሕ እዋን ንበልዕ ኮይና ኣሕምልቲ ደይንውስኸሉ ጥረታት ደይንውስኸሉ ተኮይና ሕዱር ሕማም ዘለዎ ሰብ ንኣብነት ልዑል ፀቕጢ ደም ኢልና ነርና ኣብ ላዕሊ ከምኡውን ሕማም ሽኮር ዘለዎ ውድቀት ናይ ኩሊት ወይ ከዓ ኩሊት ዝደኸመት እንድሕር ኮይና ድኻም ናይ ኩሊት እንድሕር ኣለዎ ኮይኑ እዚኦም ገለ ካብቲ ጠንቅታት ወይ ከዓ ናብቲ ጠንቂ ዘቃልዑና ሓደጋታት ክንብሎም ንኽእል ብኸመይ መገዲ ኢና ንፈልጦ ወይ ከዓ እዚስ ከመይ እዩ እንተኢልና ኣብ ድሓን ኩነታት እናሃለኻ ከለኻ ብዙሕ ከይትሪኦ ትኽእል ኢኻ ይዕሪፍካ ድሓን ተረጋጊእኻ ኣብ ዘለኻሉ እዋን ገለ ፅቡቕ ዘለኻ ክመስለካ ይኽእል እዩ ግን ሃንደበት ዝኾነ ብርቱዕ ስራሕ ወይ ከዓ ፃዕሪ ዘለዎ ስራሕ ሙግታት ወይ ምስሓብ ወይ ምስካም ዘድልዮ ስራሕ ዓቐበት ወይ ከቢድ ወይ ብርኽ ዝበለ ነገር ምዝኸውን ሃንደበት ፅዕነት ምልዓል ወይ ገለ ንዝመፅእ ግን ሽዑ ናይ ልቢ ወቕዒ የጋጥሞት ሰብ ማለት እዩ ካልእ ነገር እውን ፀቕጢ ድፈጥር ኩነታት ንኣብነት መርድእ ክትነገር ከለኻ ሕማቕ ነገር ትሰምዕ ከለኻ ብዛዕባ ትፈትዎ ሰብ ብዛዕባ ስድራኻ ገለመለ ብቴሌፎን ወይ እውን ኣብ ግዜ ፈተና ክትኣቱ ከለኻ ገለገለ ሰባት ኣብ ፈተና ክፍተኑ ከለዉ ማለት እዩ ወይ ዝኾነ ኢንተርቪው ክገብሩ ከለዉ ወይ ንዕኡ ክዳለዉ ከለዉ ወይ ገለ ክቱር ፀቕጢ ስለ ዝፈጥረሎም ሽዑኡ እታ ልቢ ስለ ትጭነቕ በዚ ነገር እዚ እቲ ምልክት ክረአ ይኽእል ማለት እዩ ዝሑል ኩነታት ኣየር ኣብ ዘለዎ ቦታ ከዓ ክረአ ይኽእል እዩ ምክንያቱ ዝሑል ኩነታት ኣየር ኣብ ዘለዎ ቦታ እቲ ደረጃ ኦክሲጅን ውሕድ ስለ ዝኾነ ብኡ መጠን ድማ እቲ ሰብ ውሕድ ኦክሲጅን ናብ ኣካላቱ ስለ ዝኣቱ ልቢ እውን ውሕድ ኦክሲጅን ስለ ትረክብ ዘላ በዚ ምክንያት እዚ ወቕዒ ልቢ ሽዑ ክረአ ይኽእል ማለት እዩ ገለ ምልክታት ናይዚ ሕማም እዚ ብዙሓት ሰባት ሪኢኹም ትኾኑ ኢኹም ኣብ ዝኾነ ቪድዮታት ፊልም ወይ ኣብ ኣጋጣሚ ኣብ መገዲ ኣብ ዝኾነ ሪኢኹም ትፈልጡ ትኾኑ ኢኹም ሃንደበት ልበይ ዝብል ሰብ ዝወድቕ ሰብ ወይ ዝሕምሞ ብጣዕሚ ብርቱዕ ቃንዛ ዝስምዖ ሰብ ሪኢኹም ትኾኑ ኢኹም እዚ ከመይ ዝበለ ምልክት ኣለዎ እንድሕር ኢልና ንዓኹምን ነቶም ትሪኡ ዘለኹም ትከታተሉ ዘለኹም ነዚ መደብ እዝን ነቶም ካልኦት ኣሕዋትን ክትነግርዎም ምእንቲ ከመይ ይመስል እቲ ምልክት ክነግረኩም እሱ ድማ እንታይ እዩ ኣብ ኣፍ ልብኻ ወይ ከዓ ልክዕ ጥቓ ከባቢ ልብኻ ዘሎ ቦታ ፀቕጢ ከምዚ ዓብይ ነገር ዝተፃዓነካ ወይ ይፀቕጠካ ማለት እዩ ወይ እውን ከምዚ ቁልፍኻሲ ኣብ ልዕሊ ልብኻ ከምዚ ኣስርካያ ጌርኩም ሰብዋ ከምዚ ቀጥ ኣቢሉ ድሕዘካ ነገር ክስምዓካ ከሎ ዘይምቹእ ነገር ኣብ ኣፍ ልብኻ ክስምዓካ ከሎ ሓደ እዚ እዩ እዚ ድማ ክሳብ 15 ደቂቕ ክሳብ 30 ደቂቕ ገለ ክቕፅል እንከሎ ወይ እውን ልዕሊኡ ክፀንሕ እንከሎ ኮፍ ኢልካ ምስ ዕረፍካ ድሕሪ ቁሩብ እዋናት ከኣኒ ክገድፎ ከሎ በዓሉ እዚ ሓደ ምልክት እዩ እዚ ቃንዛ እዚ እንታይ ካልእ ተወሳኺ ምልክት ኣለዎ መስለኩም እዚ ቃንዛ
ናብ ፀጋማይ ቅልፅም ካቢሉ ይኸይድ ክልቲኡ እቲ ተቃንዛ ኣብ ኣፍ ልብኻ ምስ ተሰምዓካስ ኣውጡ ጥራይ ጠጠዋ ይብልን እዩ ናብ ትሕቲ መንጋጋኻን ናብ ፀጋማይ ወገን መንጋጋኻን ናብ ቅልፅምካ ናብ ፀጋማይ ቅልፅምካን ናብ ሕቆኻን ኣቢሉ ብመንኮብካ ይሓልፍ ማለት እዩ ኣብ በዚ ክስምዓካ ይጅምር እዚ እንድሕር ተሰሚዑካ እቲ ምልክት ናይ ወቕዒ ልቢ ክኸውን ስለ ዝኽእል ናብ ሕክምና ምኻድ ኣገዳሲ እዩ ተወሳኺ ካልእ ምልክታት ድማ እንታይ ኣሎ ምስትንፋስ ይሓፅረካ ሽዑ ኣብቲ ፀቕጢ ዝገብረልካ እዋን ቃንዛ ክብርታዕካ ክጅምር ከሎ ምስትንፋስ ይሓፅረካ ረሃፅ እውን ክገብረልካ ይኽእል ስለዚ እዚአን ምልክታት እዚአን እንድሕር ርኢና ብኣግኡ ናብ ሕክምና ብምኻድ መርመራታት ክገብሩልና ይኽእሉ እዮም ኣብቲ መርመራታት ድማ ገለ ናይ ኮምፒተር መርመራታት ኣሎ ገለ ኢኮጊ ዝበሃል መርመራታት ኣሎ ገለ ነቲ ህርመት ልብን ልቢ ከመይ ከም ዘላን እንታይ ትረክብ ከም ዘላን መርሚሩ ሓኪም ዋላ እውን ብእዝኑ ብምስማዕ ጥራይ ብስቴቶስኮፕ ገይሩ ብምስማዕ ጥራይ ሓደ ነገር ጌጋ ወይ ዝኾነ ፀገም ከም ዘሎ ክፈልጥ ይኽእል እዩ ስለዚ ብኣግኡ ንዕኡ ጠጠው ከብል ዝኽእል ነቲ ምኽንያት ረኺቡ ነቲ ስብሒ እንድሕር ኮይኑ ነቲ ስብሒ ክጎለሉ ዝኽእል መገዲ ክፈጥር ይኽእል መድሃኒታት ክበካ ይኽእል ወይ እውን እንታይ ክትገብር ከም ዘለካ ክነግረካ ይኽእል ማለት እዩ ሕጂ ከመይ ገይሩ እዩ ክሕከም ዘለዎ እቲ ከኒናታት ወይ መድሃኒታት ከምዝን ክውሰድ ኣለዎ ኢልና ብዙሕ ኣይንዛረብን ኢና ምክንያቱ ንነፍሲ ወከፍ ሰብ ዝተፈላለየ ኣገባብ ኣተሓኻኽማ ስለ ዘለዎ ንነፍሲ ወከፍ ሰብ ዝውክል ኣብዚ ክንዛረብ ድማ ብጣዕሚ ነዊሕን ገፊሕን ኣሰልቻውን ስለ ዝኸውን ብዙሕ ኣይክንትንክፎን ኢና ንሱ ግን እንታይ ክንገብር ኣለና እዚ ነገር እዚ ንኸየጋጥመና ዝብል ከምቲ ልሙድ ኩሉ ግዜ ንብሎ እንታይ እዩ እቲ ኣነባብራኻ ወይ ከዓ ኣካይዳኻ ፍልይ ዝበለ ለውጢ ዘለዎ ክኸውን ኣለዎ ንኣብነት እቲ ዝበልናዮ ሽጋራ ምጥቃሕ ክቋረፅ ኣለዎ ኣመጋግባኻ ፍረታትን ኣሕምልትን ብፍላይ ድማ ዓሳ ብብዝሒ ምብላዕ ፅቡቕ እዩ ንልቢ የድሊ ምንቅስቃስ ኣካላት ምግባር ከምቲ ቅድሚ ሕጂ ዝበልናዮ ምንቅስቃስ ኣካላትካ ብጣዕሚ ፅቡቕ እዩ ንኩሉ ኣካላትካ ካብቲ ምእካብ ናይቲ ስብሒ ከጉድለልካ ክእል እዩ ፀቕጢ ደም እንድሕር ኣለካ ግቡእ መድሃኒት ወሲድካ ግቡእ ምክልኻል ሽኮርያ እንተለካ እውን ከምኡ ምክትታል የድልዮ ብግቡእ ኣብ ሕክምና እቲ ክትገብሮ ዘለካ ነገር ክትገብር ኣለካ በዚ መገዲ እዚ ከዓኒ እቲ ሕማም ብኣግኡ ከሎ ከይመፀ ከሎ ትከላኸሎ ትኽእል እንተ ደኣ ከይፈለጥካዮ ፀኒሕካ ሸለሊልካዮ ፀኒሕካ ዝኾነ ጋስትራይቲ ዝኸውን እናበልካ ሓኪም ከይተመርመርካ ስእልካ እንተ ደኣ ፀኒሕካ ግን ድሕሪኡ ሃንደበት ኣብ ዝኾነ ኩነታት ወይ ኣብ ዝኾነ ቦታ ከለካ እዚ ነገር እዚ ክወቕዓካ ወይ ክሃርመካ ወይ ከውድቐካ ይኽእል እዩ ስለዚ ካብ ኩሉ በዚ ነገር ዝንጠንቀቕ ንሎማዓንቲ እዚኣ እያ ነይራ يقني ዝኾነ ይኹን ሕቶታት ወይ ርእቶታት ወይ ዝኾነ እንተዳለኩም ብዛዕባ ዝርእስቲ ዝምልከት ወይ እውን ካልእ ኣርእስትታት ክንዘራረበሉ እትደልይዎ እንተዳሎ ኮይኑ ፀሓፉለይ ኣብ ኮመንት ፀሓፉለይ ኣነ ከዓ ክምለሰኩም ሰሰናዩ